በአክቲቪስታትን ጋዜጠኛታትን ዝተጀመረ ርክብ ክልቲኡ ህዝብታት ትግራይን ኤርትራን ኣብ ፍትሓውነትን ብዙሓት ሕቶታት እንዳልዓሉ ዝርከቡ እንትኾኑ ብፍላይ ድማ ብወገን ትግራይ ኤርትራ ኣብ ፅንተት ትግራይ ዓብዪ እጃም ምስቲ ምንባራ ስዒቡ ፍትሕን ተሓታትነትን ከይነገሰ ዝግበር ፅምዶ ሸፈጢ ብምባል እናገለጹ ይርከቡ። ኣብ ልዕሊ ፅምዶ እንዳቐረበ ካብ ዝርከቡ ርእቶታት ኤርትራ ንምንታይ ፅምዶ መሪፃ ኣብ ዝብል ብፍላይ ብወገን ሻዕብያ ካብ ሕሉፍ ናይ 1977 ዓመተ ምህረት ታሪክ እንዳልዓሉ ሻዕብያ ቋሚ ጸላኢ ህዝቢ ትግራይ እምበር ፈታዊ ክኸውን ፍጹም ኣይኽእልን ብ1977 ህዝቢ ትግራይ ብድቂ ክጸንት መንገዲ ብምዕጻው ዓብዪ በደል ኣብ ልዕሊ ትግራይ ዝፈጸሙ ብምዝካር ከምኡውን ኣብ 1983 ድሕሪ ውድቀት ደርጊ ኣብ ልዕሊ ትግራይ ኢትዮጵያ ዝፈጽሞ ዝነበረ በደላት ኣብ 1990 ዓመተ ምህረት ኣብ ልዕሊ ኢትዮጵያ ዝበልዕ ወራር ብምቕጻል ኣብ 2013 ዓመተ ምህረት ኣብ ልዕሊ ትግራይ ዝተኣወጀ ናይ ጽንተት ኩናት ስዒቡ ኤርትራ ኣብ ጎኒ ኢትዮጵያ ብምስላፍ ካብ ወሰን ሕሞራ ጀሚሩ ክሳብ ጫፍ ኢሮብ ዳሉል በረሓለ ዶባ ጥሒሱ ብምእታው ኣብ ሙሉእ ትግራይ ዝፈጸመቶ ናይ ጨፍጫፋት ንጹሃን ጅምላ ጸታዊ ዓመጻትን ጭውያ ንጹሃትን ወራርን ምዕናውን ሃብቲ ትግራይን ዘልዕሉ ኣለዉ። እዚ ብወግዒ ይቅርታ ከይተሓተተ ከምኡውን ፍትሒ ከይተረጋገጸ ዝግበር ጽምዶ ኤርትራ ካብ ኢትዮጵያ ኣንጸላሊዋ ንዘሎ ናይ ወራር ኩናት ትግራይ ማእኸል ኩናት ናይ ምግባር መንእሰይ ትግራይ መዝሓሊ ጥይት ንምጥቃምን ናይ ሸፈት ጽምዶ እዩ ክብሉ ይገልጽዎ። በአንጻሩ ድማ ምስቲ ሕሉፍ ዝበጽሕና በደላት ሕቂም ቋጺርና እንተቐጺልና ትግራይ ምስቲ ሕዚ አንጸላሊዋ ዘሎ ናይ ድሕነት ጸገም ስዒቡ መንግስቲ ኢትዮጵያ ዓፋር ዘዕጥቆም ዘሎ መናእሰያት ትግራይ ሓደ ትግራይ ባዕላ ንባዕላ ንክትባላዕ ዝኸዶ ዘሎ መንገዲ ምዃኑ ብምሕባር ህልውና ትግራይ ንምርጋጽ ጽምዶ ወሳኒ እዩ። ፍትሕን ተሓታትነትን ስዒቡ ዝመጽእ እዩ። ናይ ትግራይን ኤርትራን ሓበራዊ ጸላኢ ኣለና። ነዚ ሓበራዊ ጸላኢ ድማ ብሓባር ተቃሊስና ጸገምና ብኢህንሚን ንፍታሕ ዝብሉ ክስምዑ ይረኣዩ። ኣብተን ኣብ ወሰን ህዝቢ ትግራይን ኤርትራን ዝርከቡ ህዝብታት ርክብ ፈጺሞም ኣብ ዝብል ዜና ናብ ከተማ ዛላምበሳ ኬና ከም ዝተዓዘብናዮ ድሕርቲ ኣብ ከባቢ ኣንበሰት ገለባ ዝተፈጸመ ርክብ ሰራዊት ኤርትራ እውን ካብ ከተማ ፋጺ ኣብ ቀረባ ርሕቀት ዓሪፍሉ ካብ ዝነበረ ናብ ከባቢታት ዛላምበሳን ዙርዩን ቁሩብ ፈንተት ዝበለ እንትኸውን መስመር ዓዲግራት ፋጺ ዛላምበሳ ብውስን መልክዑ እቲ መስመር ከም ዝተኸፈተ ገሊጾም። ከተማ ዛላምበሳ ብዘይካ ውስን ሸቐጣት ዝሓዙ ድኳናት ሕዝውን ጽምዋ ዓሲልዋ ረኺብናያ። ሰራዊት ኤርትራ ህዝቢ ኤርትራ ኣብ ከተማ ዛላምበሳ ሙሉእ ምንቅስቃሳት እንዳገብሩ ዝርከቡ እንትኾኑ ነባራይ ከተማ ዛላምበሳ ግና ሕዝውን ተመዛቢሉ ገዛውቲ ተዓጽዩ ይርከቡ። ውሕዳት ነጋዴታት ካብቲ ከተማ ክንቀሳቀሱ ይረኣዩ። ኤርትራውያን ነቲ ጽምዶ ሕጉሳት ከም ዝኾኑ ብውስን መልክዑ ካብቶም ዝንቀሳቀሱ ትዕብዝቲ ውሲድና እንትንኸውን ብወገን ህዝቢ ትግራይ ግና እቲ ናይ ድሕነት ስጋት ሕዝውን ከም ዘሎ ትዕዘብ። ብመስመር ራማ መረብ እውን እንትኸውን እቲ ድግስ ጽምዶ ብወገን ኤርትራ ብድምቀት ዝሓለፈን ድሕሪ እቲ ድግስ ድማ ናብ ከተማ ራማ ብነፃነት ክንቀሳቀሱ ይረኣዩ ከም ዝነበሩ ካብ ትግራይ ግና ሕዝውን ክሳብ እቲ ድግስ ተገይርሉ ዝነበረ መረብ እምበር ልዕልዩ ምንቅስቃስ ከም ዘይነበረ ፍልፍል ሓበሬታ ሰረት ሚድያ ሓቢሮምልና። ናይ ሸዋውያን ተንኮል ሴርና ሎሚ ኣብ መረብ ምላሽ ኢሎም ዝተኸልዎ ተንኮል ኣተሓሳስባ ሕማቕ ነገር ኣብዚ ቀቢርናዮ ኢና ንኸይድ ሎሚ ተቐቢሩ እዩ። ናይ ምኒልክ ሽርሒ ድሕሪ ሕጂ ተመሊሱ ኣይመጽእን። ምንም ፍርሓት ኣየድልን እዩ። ሸፋፊና ምኻድ ኣየድልን። ትኽክለኛ ኩናት ኢራን እስራኤልን ናብ ሰላም ክመጽእ እንተዘጊኢሎም ኢራን ኣብ ዓለምና ተራእዩ ዘይፈልጥ ሰብኣዊን ንዋታውን ዕንወት ክፍጸማ ከም ዝኽእል ተሓቢሩ። ከም ዝፍለጥ ኣብ መንጎ ኢራን እስራኤልን ዝተወልዐ ኩናት 50 መዓልቲ ዝሓዘ እንትኸውን ኢራን ካብ ድቃሳ ኣብ ዝነበረትሉ ግዜ እስራኤል ልዕሊ 7,000 ኢራናውያን ኣባላት ሞሳድ ስለላ እስራኤል ብምግባር ኣብ ሓንቲ ለይቲ ዋና ኣዛዝ ሰራዊት ኢራን ዋና ኣዛዝ ሓይሊ ኣየር ኢራን ሓዊሱ ላዕለዎት ሳይንቲስት ኒክለር ቀቲላቶም ብምሕዳራ ኢራን እውን ናይዚ ግብረ መልሲ ንምሃብ ብኣማኢቲ ሚሳኤላትን ድሮናትን ናብ ሃገር እስራኤል ብምውንጫፍ ሕነ ክትፈዲ እናፃዓረት ዋላ እኳ እንተነበረት
ሓምሻይ መዓልቱ ሒዙ ዘሎ ኩናት እስራኤልን ኢራንን ኣብ ክልቲአን ዓድታት ዓብዪ ዕንወት እናተኻየደ ከም ዝርከብ ብዙሓት ማዕኸናት ዜና ዓለም እንዳገለጹ ይርከቡ። ክሳብ ሕዚ ኣብ ልዕሊ ኢራን ልዕሊ 220 ኣብ እስራኤል ድማ ልዕሊ 15 ንጹሃን ዜጋታት በቲ ዝካየድ ዘሎ ናይ ቴክኖሎጂ ውግእ ግዳይ ሞት ከም ዝኾኑ ዝተሓበረ እንትኸውን ካብዚ ንላዕሊ ክቕፅል እንተኽኢሉ ግና ኢራን ዝኸፍአ ሓደጋ ከም ተስተናግድ ይግለጽ ኣሎ። ኣሜሪካ ብተደጋጋሚ ኢራን ካብዚ ተወሊዑ ዘሎ ኩናት ጠጠው ኣቢላ ብቁልጡፍ ናብ ናይ ሰላም ዘተ ክትመጽእ ምስ ኣሜሪካ ትገብሮ ዝነበረት ኣብ ኒክለር ዘተ እውን ክትቅጽለሉ ፕረዚደንት ትራምፕ ጻውዒቱ እንዳቕረበ እንትኸውን ኢራን ነዚ ቅርበት ብዘይ ምዃና ኣብ ደቡባዊ ቻይና ዝነበረ ዝዓበዩ ናይ ወታደራዊ ክምችት ኣሜሪካ ብቁልጡፍ ናብ ኣንፈት ኢራን ምንቅስቓስ ከም ዝተጀመሩ ተሓቢሩ። እንግሊዝ፣ ፈረንሳይ፣ ጀርመን እውን ኣብ ጎኒ እስራኤል ጠጠው ኢለን ምንቅስቓሳት ከም ጀመረ ተሓቢሩ። በአንጻር እስራኤል ኣብ ልዕሊ ኢራን ክትፍጽሞ ዘላ መጥቃዕቲ ሩስያ፣ ቻይና፣ ፓኪስታን፣ የመን ከም ዝተቃምዑ ገሊጸን። ናይ ሃገረ ቱርኪ ፕሬዚደንት ጠይብ ኤርዶጋን ብወገኖም እስራኤል ኣብ ዝተፈላለየ ሃገራት እንዳዘረት ኣብ ልዕሊ ሰብኣውነት ብምጥሓስ መልክዕ ትፍጽሞ ዘላ ገበን ህልውና ሃገር እስራኤል ከቢድ ከም ዝኾነ ገሊጾም። ብተመሳሳሊ ዜና ሃገራት ኣፍሪካ ኣብዚ ያንጸላልዩ ዘሎ ኩናት ዓለም ምናልባት እውን ናብ ሳልሳይ ኩናት ዓለም ከልዕል ይኽእል እዩ ዝተባሃለ ኩናት እስራኤል ኢራን ኣፍን ልጉይመን እንዳተዓዝባ ዝነበራ እንትኾና ሃገራት ሱዳን ነቲ ጽምዋ ዓሲልዎ ዝነበረ ናይ ሃገራት ኣፍሪካ ብምጣስ ፈላሚት ሃገር ኣብ ጎኒ ኢራን ጠጠው ዝበለት ኮይና ኣላ። ዋና ኣዛዚ ሰራዊት ሱዳን ጀነራል አሉ ቡርሃን ሃገሮም ሱዳን ኣብ ጎኒ ኢራን ከም ትኸውን እስራኤል ኣብ ልዕሊ ኢራን ትፈጽሞ ዘላ ደብዳብ ጠጠው ክተብል ገሊጾም። ኢራን ምዕራባውያን ሃገራት ብፍላይ ድማ ኣሜሪካ፣ ፈረንሳይ፣ እንግሊዝ ንእስራኤል እንዳደገፋ ነዚ ኩናት ዘቐጽሎ እንተኾይነን ኢራን ኣብ ዝተፈላለዩ ሃገራት ዓለም ኣብ ዘሎ ናይ ሰራዊት ናውጣታት ዘን ሃገራት መጥቃዕቲ ክትፍጽም ከም እትኽእል ብምግላጻ ስዒቡ ጅቡቲ ኣብ ከቢድ ስጋት ከም ትርከብ ዝፍለጥ እዩ። ጅቡቲ ዋና ማዕስከር ሰራዊት ኣሜሪካን ፈረንሳይን ብምዃን ድማ ቀድሚ ብዓይኒ ኢራን ኣብ ታርጌት ክትኣቱ ይገብራ። ኣብ ኩናት ኢራን እስራኤል ስዒቡ ኣብ ቀርኒ ኣፍሪካ ከምጽኦ ዝኽእል ሓደጋ ብፍላይ ሃገረ ሱዳን ኣብ ጎኒ ኢራን ብምስላፋ ስዒቡ እቲ ኩናት ናብ ዞባ ቀርኒ ኣፍሪካ ክሰሓብ ከም ዝኽእል ብዙሓት ምልክታት እንዳተረኣዩ ዝርከቡ ከም ዝኾኑ ይግለጽ። ብወገን ኢትዮጵያ እውን እንተኾነ ናይ ኣሜሪካ ኣምባሳደር ኣብ ኢትዮጵያ ኣሜሪካ ኢትዮጵያ በሪ ባሕሪ ወሰን ንክህልዋ ከም እትድግፍ ብምግላጹ ነፀረ እንትኸውን በሪ ባሕሪ ንክትረክብ ኣብ ልዕሊ ኤርትራ ብእትገብሮ ኩናት ክኸውን ከም ዝኽእል እንዳተገለጸ ዝርከብ እንትኸውን ነዚ ስዒቡ ኢትዮጵያ ኣብ ጎኒ እስራኤል ኣሜሪካ ከምኡውን ዓረብ እምሬት ክትስለፍ ከም ትኽእል ብምግላጽ ሱዳን፣ ኤርትራ፣ ግብፂ፣ ስዑድ ዓረብ ድማ ኣብ ጎኒ ኢራን ከም ዝስለፋ ኣንፈታት እንዳተረኣዩ ይርከቡ።